ሰላም ክቡራት ተኸታተልቲ ቻናልና፣ ናብ ተራኺ ቲዩብ እንቋዕ ብደሓን መጻኹም። ሎማዓንቲ እታ ኩላህና ንፈትያ ኣንጀሊና ጆሊን ምስ ኩላህና ነኽብሮ ብራድ ፒት ብሓደ ዝሰርሕዎ ሰሓቢ ኣክሽንን ሮማንቲክን ትሕዝቶ ዘለዎ ፊልም ሒዘልኩም መጺአ ኣለኹ። ከም ትፈትይዎ ርግጸኛ እየ። ክሳብ መወዳእታ ሰናይ ጻንሒት። ፊልምና ዝጅምር ጆን እና ጄን ንመማኸሪ ሓዳር እናዛረቡ እዮም። እቲ መማኸሪ ሓዳር ብሓደ ን6 ዓመት ከም ዝጸንሑን ሕጂ ግን ርክቦም እናፈኾሰ ከም ዝመጽሎን ይነግርዎ። ሓዳሮም ብጣዕሚ ሰልቻይን ደባርን ኮይኑ ከም ምምጽኡ ዝተልዓለ እቲ መማኸሪ ሓዳር ንመጠረሻ ግዜ መኣዝ ብሓደ ሓዲርኩም ኢሉ ክሓቶም እንከሎ ምንም ክዝክሩ ኣይከኣሉን። እቲ መማኸሪ ከመይ ኢሎም ከም ዝተራኸቡ ምስ ሓተቶም ብትውስታ ንድሕሪት ተመሊሶም ኣብ ኮሎምቢያ ከም ዝተራኸቡ ንርኢ። ካብ ፖላዊስ ንምምላጥ ሰብ ሓዳር መሲሎም ናብ ክፍሎም ማልያ ይኸዱ ደኣ እምበር ኣብታ ሰዓት እሳ ንመጀመርያ ግዜኦም ተራኺቦም። ጆን ናይ ኮንስትራክሽን ሰራሕተኛ ምዃኑ፣ ጄን ድማ ናይ ቴክኒካል ችግራት ጸጋኒት ምዃና ትነግሮ። ኣብዚ ሰዓት እውን ክልቲኦም ትኽክለኛ ስርሖም ብደንቢ ገይሮም ከም ዝሸፈንዎ ብግልጺ ንፈልጥ። ጆን እና ጄን ብሓደ ውዒሎም ፍቕሪ ሒዝዎም ኣምሽዩ እታ ለይቲ ብሓደ የሕልፍዋ። ኣብቲ ዝቕጽል ንግሆ ጄን ካብ ድቃሳ ክትስእ እንከላ ጆን ኣብ ጥቓኣ ኣይጸንሓን። ሓዲግኒ ጠፊኡ ኢላ እናሓሰበት እንከላ እውን ቁርሲ ሒዝላ ናብቲ ዓራት ይምለስ። ኣብታ ዝሓለፈት ምሸት ብደንቢ ተቐራሪቦም ዝተፋቐሩ እዮም ዝመስሉ። ኣብ ሓደ ካርናቫል ከይዶም ብሽጉጥ እናተጫወቱ እንከለዉ ጄን ምጥቋስ ከም ዘይትኽእል ንጆን ተርእዮ። ናይ ጆን ታራ ኣኺሉ ነተን ዕላማ ከይሰሓተ ምስ ወቕዐን ግን ጄን እውን እታ ሽጉጥ ኣልዒላ ብዝበለጸ ብቕዓት ንኹለን ዕላማታት ትወቅዕ። ምትኳስ ኣበይ ከም ዝለመደትን መን ከም ዘምሃራን ግን ንጆን ኣይትነግሮን። ጆን ምስ ጄን ሓያል ፍቕሪ ዝሓዞ እዩ ዝመስል። ዝፈትዮ ዓርኩ ኤዲ ካብዛ ጓል ርሓቕ ኢሉ እናማኸሮ ዋላ ክሰምዖ ኣይከኣለን። ኣብ ሓደ ናይ ቦክስ ክላስ እውን ጆን ንኤዲ ንኽትምርዖ ከም ዝሓተታ ይነግሮ። በቲ ወገን እውን ጄን ምስታ ትፈትዮ ዓርካ ጃዝመን ኣብ ገደል እናደየበት እንከላ ጆን ብጣዕሚ ጽቡቕ ወዲ ምዃኑን ብጣዕሚ ከም ዝፈተየቶን ትነግራ። ካብቲ ዝተራኸብሉ ሰዓት 6 ዓመት ሓሊፉ ግን ኣብ ናይ ሓዳር ህይወቶም ክንድኡ ጽቡቕ ከም ዘየለዉ ግልጺ እዩ። ኣብቲ ገዛ ብሓደ ክነብሩ እንከለዉ እውን ተዛሪቦም ኣይፈልጡን። እንድሕር ዘረባ ጀሚሮም እውን ኣብ ሰከንዳት ዝውዳእ ወግዒ እዩ። ከምቲ ኩሉ ግዜ ዝገብርዎ ድማ ጆን እና ጄን ብሓደ ስራሕ ክኸዱ እንከለዉ ጄን ምሸት ቀዲማ መጺኣ ድራር ሰሪሓ ንጆን ትጽበዮ። ግን ጆን ንገዛ ምሸት መጺኡ ድራር ክበልዕ እንከሎ ጄን ምግቢ ምስራሕ ስለ ዘይትኽእል ናይ ግድን ዝፈትዮ መሲሉ ብግዲ ክበልዕ እኒአዎ። መብዛሕትኡ ግዜ እውን ጄን ጨው ምግባር ስለ እትርስዖ ጨው ወሲኹ እዩ ዝበልዕ። ሓደ መዓልቲ እውን ጆን ናብቲ መማኸሪ ሓዳር በይኑ ከይዱ ንጄን ዋላ ብጣዕሚ የፍቅራ፣ ሓደ ሓደ ግዜ ግን ብጣዕሚ ከም ተናድዶ ይነግሮ። ጄን እውን ብታራኣ ናብቲ መማኸሪ ሓዳር ከይዳ ኣብ ህይወቶም ዋላ ዓብዪ ኣፈላላይ እምበር ብተኣምር ከም ዝተመርዐዩ ትነግሮ። ድሕሪ ዝተወሰነ ግዜ እቲ ሓደገኛ ምስጢሮም ተቐሊዕልና ክልቲኦም ተፈራሕትን ብሉጻት ቀተልትን ምዃኖም ንፈልጥ። ኣብ ስርሖም ዝወጾም ኮነ ዝኽእሎም የለን። ንዓመታት ብዘይ ምቁራጽ ክሰርሑ እንከለዉ እውን ሓንቲ መዓልቲ ተጋግዮም ወይ ዕላምኦም ስሒቶም ኣይፈልጡን። ከምኡ ስለ ዝኾነ እውን ናብ ገዝኦም ክምለሱ እንከለዉ እንከይተጀገሩ ምስጢሮም ሓቢኦም ሓዳሮም ይቕጽሉ። ንገዝኦም ክምለሱ እንከለዉ እቲ ናይ ምስጢር ህይወቶም ንኸይፍለጥ ምስ ጎረባብቶም ኣብ ምድላዋትን ዓመት ቆልዓን ምሕዋስ ኣይገድፉን። ምኽንያቱ ማንም ሰብ ክጥርጥሮም የብሉን። ትኽክለኛ ማንነቶምን ስርሖምን ንምሕባእ ኣድላይ ዝተባህለ ኩሉ ነገር እዮም ዝገብሩ። ምሸት ናብ ድቃሶም ክኸዱ እንከለዉ ብጣዕሚ ካብ ምምናዎም ዝተልዓለ ወግዖም ካብ ዝተወሰነ ሰከንዳት ኣይሓልፍን። እቲ ሰብ ንምቕታል ዝጥቀሙሉ መሳርሕታት ክልቲኦም ከይፈለጡ እቲ ናይ ባዕሉ እሳ ናይ ባዕላ ኣብ ዝተፈላለየ ቦታ እዮም ዝሓብእዎ። ጆን ኣብ ሓደ ናይ ኢንጂነሪንግ ካምፓኒ ማናጀር ኮይኑ እንትሰርሕ እቲ ገበን ክፍጽም እንከሎ ከም ሽፋን ዝጥቀመሉ ቦታ እዩ። ሓደ መዓልቲ እውን ኣብ መስሪያ ቤቱ ኮፍ ኢሉ እንከሎ ካብ ሓለፍቱ ባንጃመን ዝበሃል ሰብ ንክቐትል ትእዛዝ ይመጾ። ኣብ ተመሳሳሊ ሰዓት ንጄን እውን ባንጃመን ንክትቀትል ብሓለፍታ ይንገራ። ቤንጃመን ብወታደራት ተኣሲሩ ብሰሃራ እናኸደ ምስ ረኸበቶ እውን ጄን ቦምብታት ተኺላ ስራሓ ንምጅማር ኮፍ ኢላ ነተን ቤንጃመን ዝሓዛ መኻይን ንክመጻ ትጽበ። እንከይደንጎየ ግን ጆን ናብቲ ቦታ መጺኡ ናይ ጄን ፕላን ምሉእ ንምሉእ የፍርሰላ። ጄን ገጹ ስለ ዘይትርእዮ ነበረት ሲቪል መሲልዋ ብዙሕ ኣይተገደሰሉን። ድሓር ግን ክልቲኦም ንተመሳሳሊ ዕላማ ምምጽኦም ምስ ፈለጠት እቲ ሒዝዎ ነበረ መሳርሒ እንከይተጠቐመሉ ተኩሳ ንጆን ትወቕዖ። ግን ጥይት መከላኸሊ ተኸዲኑ ስለ ዝነበረ ጆን ኣይሞተን፣ ካብቲ ዝወደቐሉ ይትስእ። እተን ባንጃሚን ዝሓዛ መኻይን ናብቲ ቦታ እናቐረባ ክመጻ እንከለዋ ጆን ጄን ዝተሓብአሉ ቦታ ምስ ረኣዮ እቲ ንቤንጃሚን ክወቕዐሉ ዳልይዎ ነበረ መሳርሒ ገይሩ ንጄን ይወቕዓ። ጄን እና ጆን መዓልቲ ንባዕልቶም እናተባእሱ እንከለዉ፣ እቲ ክቐትልዎ ሓሲቦም ዝነበሩ በንጃሚን ግን ካብቲ ቦታ ብህይወት የምልጥ። ኣብቲ ዝቕጽል መዓልቲ ጆን ንኤድ ኣብ ሓደ ካፌ ረኺቡ ንመጀመርያ ግዜ ልእኽትኡ ብሰንኪ ሓንቲ ጓል ከም ዝተፋረሶ ይነግሮ። እታ ጓል መን ምዃና ስለ ዘይፈልጣ ንዓኣ ክረኽበሉ ዝኽእል መንገዲ ላፕቶፓ ጥራሕ ኢሉ ንኤዲ ይነግሮ። ጄን እውን ኣብ ስራሓ ብሰንኪ እቲ ፈንጂ ቁሩብተይ ተጎዲኣ ብንደት ኣብቲ ከባቢ ዝተቐረጹ ቪድዮታት ኩሎም ንኽመጽዋ ትእዝዝ። ኣብታ ሰዓት ንሳ እውን ካብ ሓለፍታ ተደልይዋ ንቤንጃሚን ዝበሃል ሰብ ኣብ ውሽጢ 24 ሰዓት ተዘይቀቲላቶ ከምቲ ስምምዖም ንባዕላ ከም ዝቐትልዋ ይነግርዋ። ጆን እውን እታ ናይ ጄን ላፕቶፕ ናብ ሓንቲ መሳርሕቱ ወሲዱ ንኽትፍትሻ ይነግራ። እታ በዓልቲ ሞያ ነታ ላፕቶፕ ብደንቢ ገይራ ምስ ረኣየታ ኣብ ሎንዶን ሓደ ኣድራሻ ረኺባ ናብኡ ንክኸይድ ትነግሮ። ጆን ናብ ኒውዮርክ ከይዱ እቲ ህንጻ ረኺብዎ ናብ ውሽጢ ክኣቲ እንከሎ ሓያል ፈተሻ ከም ዘለዎ የስተውዕል። ናብቲ ውሽጢ ንኽኣቲ መንገዲ እናኣለሸ እንከሎ እውን ኣብ ሽም ዝርዝር ነበርቲ እቲ ህንጻ ናይ ጄን ሽም ይሪኦ። ኣብቲ ህንጻ ንሱ መንበሪ ገዛ ስለ ዘለዋ እውን ኣብቲ ሰሃራ ዝረኸባ ቆልዓ ጄን ከይኮነት ከም ዘይትተርፍ ይጥርጥር። በቲ ወገን ጄን እቲ ቪድዮ እናረኣየት ንዝተወሰነ ደቓይቕ ምስ ጸንሐት ምንቅስቓሱን ኣካይድኡን ሪኣ ጆን ምዃኑ ርግጸኛ ትኸውን። ንገዛ ክምለሱ እንከለዉ ጆን እና ጄን በዓልቲ ንባዕልቶም ዝተፈራርሑ እዮም ዝመስሉ። ብዛዕባ ስርሖም ከመይ ነይሩ ከመይ ነይሩ ተባሂሎም ክተሓታቱ እንከለዉ ከቢድን መቸገርን ከም ዝነበረ ይነጋገሩ። እታ መራር ሓቂ ግን ዋላ ሓዲኦም ቀጥ ኣቢሉ ኣየውጻን። ሓደ ንሓደ ክቐትል ዝተላእኸ ምዃኑ ብጣዕሚ እዮም ዝጠራጠሩ። ከምኡ ስለ ዝኾነ እውን ጄን ድራር ክትቅርለሉ እንከላ እቲ ስጋ ስሚ ገይራሃሉ ከይትኸውን እናፈርሐ ንጄን ወይኒ ቀዲሒላ እቲ ጥርሙዝ የውድቖ። ጄን ብፍጥነት ሒዛታ ጆን ንኸይጥርጥራ ስለ ዝፈርሐት ግን እንከይጸንሐት ትሰዳ። እቲ ዝፈሰሰ ዋይን መጽረጊ ጨርቂ ከም ዘምጽኡ ካብቲ ክፍሊ እናጎዩ ክልቲኦም ይወጹ። ትኽክለኛ ሓሳቦም ግን መሳርሒ ሒዞም ተመሊሶም እቲ ሓደ ነቲ ሓደ ንክቐትሉ እዩ። ጆን ሽጉጡ ሒዙ ናብቲ መንበሪ ክፍሊ ተመሊሱ ንጄን ኣሊሽዋ ምስ ሰኣና በቲ መሽኮት ይጥምትሎ መኪናኣ ገይራ ከም ትኸይድላ የስተውዕል። እናጎየ ከርክባ እናሞከረ ብቕድሚታ ሓሊፉ ክጸንሓ እንከሎ ጄን ንኣ ክቐትል ዝመጸ ጸላኢ ኮይኑ ስለ ዝተርኣያ ገጫቶ ክትከይድ ትውስን። ጆን ግን ናብታ ልዕሊ መኪና ደይቡ ተንከራርዩ ብመሽኮት ሰይሩ ናብታ ውሽጢ ይኣቲ። ጄን እውን ከይጸንሐት ኣብታ ትበርላ መኪና ንጆን ገዲፋቶ ነጢራ ትወርድ። ጆን እውን ኣብታ ሽፎር ዘይብላ መኪና ተሰቒሉ ናብ ሓደ ገደል ይጸድፍ። ካብቲ ሓደጋ ተሪፉ ናብቲ ዝፈትዮ ዓርኩ ኤዲ ከይዱ የዋግዖ። እዚ 6 ዓመት ከመይ ኢላ ምስኡ ከም ዝጸንሐትን ካብ ሕዚ ንደሓር ፈጺሙ ከም ዘይኣምናን ድማ ይነግሮ። ኤዲ እውን እዚ ኩሉ ግዜ ብዛዕባኦም ሓበሬታ ትእክብ ከም ዝነበረትን ሕጂ እውን ትሰምዖም ኣላ ክትከውን ከም ትኽእል የጠንቅቖ። በቲ ወገን ጄን እውን ምስታ ትፈትዮ ዓርካ ጀዝመን ምስ ጆን እንታይ ከም ዝተፈጠረ ትነግራ። ጀዝመን እውን ጄን ንስራሕ ኢላ ንኡ ከም ዝተመርዐየት እምበር ብሓቂ ከም ዘይተፍቅሮ ክተእምና ትሞክር። ሕጂ ግን ክቐትላ ስለ ዝሞከረ ባዕላ እምበር ካልእ ሰብ ክቐትሎ ከም ዘይብሉ ንጄን ትነግራ። በቲ ወገን እውን ኤዲ ንጆን ጄን ንክቐትላ ብዙሕ ዘእምን ዘረባታት ይነግሮ። ጆን እውን መሳርሒ ኣልዒሉ ንጄን ከም ዝቐትላ ምፍካር ይጅምር። እቲ ምሸት ንሱ ክልቲኦም ድቃስ ክወስዶም ኣይከኣለን። 6 ዓመት ብሓደ ጸኒሖም ሕዚ በዓልቲ ንባዕልቶም ክቃተሉ ምሕሳቦም እውን ብጣዕሚ ይገርሞም። ኣብቲ ዝቕጽል መዓልቲ ጄን ጆን እንታይ ከም ዝሓስብሎ ንምፍላጥ መሳርሕታ ሒዛ ናብቲ ውሽጢ ገዛኦም መጺኣ ኩሉ ነገር ንኽፍትሽኦ ትነግረን። ግን ምንም ክረኽባ ኣይከኣላን። እተን መሳርሕታ ናይ መርዓኣ ቪድዮ እናረኣያ ምስ ጸንሓ ተናዲዳ ስርሐን ንኽሰርሓ ትነግረን። ንሰን ምስ ከዳ ጆን ብታርኡ ድሕሪ ሰዓት ናብቲ ገዝኡ መጺኡ ኩሉ መሳርሕታቱ ጄን ሰሪቓ ወሲዳቶ ምዃና ምስ ፈለጠ ብጣዕሚ ይናደድ። ኣብ ጄን ሕንኡ ንኽፈዲ ድማ ኦፊሳ ንኸጥቅዕ ፕላን ምድላይ ይጅምር። ጄን ጆን ንዓኣ ንኽቐትል ናብቲ ቢሮኣ ከም ዝመጽእ ኣሎ ምስ ፈለጠት ንኹሎም ሰራሕተኛታት እቲ ትካል ካብቲ ህንጻ ብምዕቡል ቴክኖሎጂታት ተጠቒሞም ንኽወጹ ትእዝዞም። ኣብታ ናይ መጠረሻ ሰከንድ ጆን ንጄን ክቐትላ እናኸኣለ ክትኩስ ድፍረት ይስእን። ጄን እውን ምስተን ካልኦት ኣዕርኽታ ካብቲ ህንጻ ተምልጥ። ኣብቲ ህንጻ ዝረኸቦ ዝተቐዳደደ ሓበሬታ ሒዙ ናብ ናይ ኤዲ ገዛ ምስ ተመለሰ እሱ መሳርሒ ሒዙ እናሓለየ እንከሎ ኣብቲ ሒዝዎ ዝመጸ ወረቐታት ገለ ሓበሬታ ይእልሽ። ኣብቲ ሰዓት እውን ኤዲ ኣብ መንጎ ክልተ ቀተልቲ ብምእታዩ ኣብ ገዝኡ ምንም ድሕንነት ክስምዖ ኣይከኣለን። ኣብ ተመሳሳሊ ሰዓት ጄን ካብቲ ወረቐታት ኣበይ ከም ዝሰርሑን እቲ ካልኣይ ቢሮኦም ኣበይ ከም ዝኾኑን ይፈልጥ። ገና እናተሃነጸ ዝጸንሐ ፎቕ ስለ ዝነበረ ጆን እንከይተጠርጠረ ናብቲ ኤሌቬተር ደይቡ ክድይብ ይሞክር። ጄን ግን ሪኣቶ ስለ ዝነበረት ኣብ ውሽጢ ምስ ኣተየ መብራህቲ ኣጥፊኣ ኣብ ዘለዎ ጠጠው ተብሎ። ብካሜራ እናረኣየት እውን ኣብ ውሽጢ 2 ሰዓት ካብዛ ከተማ ተዘይወጺኡ እታ ኤሌቬተር ፈንጂራ ኣብኣ ከም ትቐትሎ ተፈራርሖ። ብዝገርም ኩነታት ግን ጆን ምንም ኣይፈርሓን፣ እታ ኤሌቬተር ክትፍንጅርዮ ትኽእል ኢኺ ኢሉ ንጄን ይገጥማ። ጄን ንሰብኣያ ክትቀትል ፍቓደኛ ዋላ ኣይትንበር፣ ሓንቲ ካብተን መሳርሕታ ፕላነን ንምውዳእ እታ ኤሌቬተር ተፈንጅራ። ጄን እውን እንታይ ከም ዝተፈጠረ ምስ ረኣየት ብጣዕሚ ትናደድ። ካብ መበል 70 ደብሪ እታ ኤሌቬተር ምስ ጸደፈ፣ ጄን ብሓዘን ኣብቲ ኤሌቬተር ዝወደቐሉ ቦታ ትኸይድ። ገጻ ርኢና እውን ጆን ብሙማቱ ምንም ከም ዘይተሓጎሰት ግልጺ እዩ። ኣብ ተመሳሳሊ ሰዓት ጆን ኣብ ካሊእ ክፍሊ ኮፍ ኢሉ እቲ ትርእየሉ ዝነበረት ካሜራ ካሊእ ምዃኑን እታ ዝተፈንጀረት ኤሌቬተር ንሱ ዝነበረላ ከም ዘይኮነትን ንፈልጥ። ግን ጄን ንዕኡ ክትቀትል ወሲና እታ ኤሌቬተር ንሱ ዘለዋ መሲልዋ ስለ ዝፈንጀረታ ብጣዕሚ ይናደድ። እቲ ምሸት ንሱ ጄን ጆን ዝሞተ መሲልዋ ኣብ ሓደ ሆቴል እናበኸየት ወይኒ እናሰተየት ትጸንሕ። ምንም ከይደንጎየት እውን በዚ መጺኡ ከይበለቶ ጆን ኣብ ቅድሚኣ ኮፍ ይብል። ክፋትሑ ከም ዝደሊ እናተዛረባ እንከሎ ጄን ሽጉጣ መዚዛ ብፎጣ ትሓብኣ። ክልቲኦም ከም ዝቃተሉ እናተፈራርሑ እንከለዉ እውን ጆን ንምርግጋእ ሓሲቡ ንኽትስዕስዕ ይሓታ። ኣብቲ ከባቢ ነበረ ሰብ ንኸይጥርጥሮም ብምፍራሕ ጄን ፍቓደኛ ኮይና ምስ ጆን ትስዕስዕ። በቲ ሳዕስዒት ኣቢሎም እውን ሕድሕዶም ዝተዓጠቕዎ ንብረታት ምፍትታሕ ይጅምሩ። ጸኒሖም እናተኻትዑ እንከለዉ እቲ ናትና ህይወት ተበላሽልኒ ምኽንያት ናትኪ እዩ፣ ናትካ እያ ተባሂሎም ይጻልኡ። ጄን ዝተናደደት መሲላ ካብቲ ሆቴል ምስ ወጸአት ለካ ቦምብታት ሓቢኣያ ካብቲ ቦታ ተምልጥላ። ሓንቲ ኣብቲ ውሽጢ ሆቴል ምስ ተፈንጀረት ጆን ካብቲ ሆቴል ወጺኡ ንዓኣ እናኣለሸ እንከሎ ኣብ ጃኬቱ ሓንቲ ለጢፋሉ ከም ዝኸደት ፈሊጡ እታ ጃኬት ኣውጺኡ ናብቲ ጽርግያ ምስ ደርበያ ትፍንጀር። ንዓ ክስዕባ ናብ መኪናኡ ደይቡ እናሾፈረ እንከሎ ደዊሉ ንጄን የዛርባ። ንኻልኣይ ግዜ ክትቀትሎ ሞኪራ ከይተሳኸዐላ ስለ ዝተረፈ እናተናደደት ሕጂ ከም ትቐትሎ ንጆን ትዛረቦ። እቲ ጽልእን ባእስን ንምርግጋዕ ግን ጆን መጀመርያ ግዜ ክንረአ እንከለና እንታይ ከም ዝተሰምዐና ተስታውሱ ዶ ኢሉ ንጄን ይሓታ። ጆን ኣቐዲሙ መጀመርያ ክርእየኪ እንከለኹ ኣብ መሬት ዝወረደት መልኣኽ ዝረኣኹ ኮይኑ እዩ ተሰሚዕኒ ኢሉ ንጄን ይነግራ። ጄን እውን ብታርኣ ንዓኻ ክርኢ እንከለኹ ኣብ ዓለም እትድገም ወዲ ኮይንካ ኣይተሰምዐንን ኢላ ንጆን ትነግሮ። ናብ ገዛ ክልቲኦም ኣብ ተመሳሳሊ ሰዓት ይበጽሑ። ግን ጄን ቀዲማ ኣትያ ኩሉ ማዕጾታት እቲ ገዛ ዓጽያቶ ስለ ዝነበረት ከምቲ ልሙድ ብቐሊሉ ክኣቲ ኣይከኣለን። ጆን እቶም ጎረባብቱ ንኸይጥርጥርዎ ምንም ከም ዘይተፈጠረ እናተዛረበ እናዞረ ኩሉ እቲ ማዕጾታት ይፍትኖ። ተቖሊፉ ስለ ዝጸንሖ እውን ብመንደቕ ደይቡ ብመስኮት ንኽኣቲ ይግደድ። ጄን መሳርሒ ተዓጢቓ ኣብ ውሽጢ እናተጸበየቶ እንከላ ጆን ኣብ ሓደ ገዛ ኣትዩ ሽጉጡ ገጢሙ ክእልሻ ይጅምር። ምስ ተራኸቡ እውን እቲ ገዛ ምሉእ ንምሉእ ክሳብ ዝፈራረስ በዓልቲ ንባዕልቶም ንኽቃተሉ ሓያል ኲናት ይለዓል። እናተታኾሱን እናተሰሓሓቱን ነውሮም ጠያይቲ ምስ ወድኡ ኢድ ንኢድ ሓያል ባእሲ ይጅምሩ። እቲ ሓያል ባእሲ ተወዲኡ ክልቲኦም መሳርሒ ኣውጺኦም ሕድሕዶም ምስ ተጠቋቆሙ ሓደ ነቲ ሓደ ንኽትኩስ እናተጸበየ ይጸንሕ። ብሓለፍቶም በዓልቲ ንባዕልቶም ክቃተሉ ዋላ ይደለ ደኣ እምበር ፍቕሮም ልዕሊኡ ስለ ዝነበረ ክልቲኦም መሳርሒኦም ደርብዮም ምስዕዓም ይጅምሩ። ምስዕዓም ናብ ካልእ ኣምሪሑ ብሓደ ደቂሶም እንከለዉ እውን እቲ ተኹሲ ሰሚዖም ዝተረበሹ ጎረባብቲ ፖሊስ ሒዞም ናብቲ ገዛ ይመጽዎም። ብደንቢ ዝሰልጠኑ ቀተልቲ ጥራይ ዘይኮኑ ሓሰውቲ እውን ስለ ዝነበሩ ግን ነቶም ፖላዊስ እቲ ገዛ ፍርስርስ ኢሉ ዋላ እናረኣይዎ ምንም ከም ዘይተፈጠረ የእምንዎም። እቲ ንግሆ እሱ ቁርሶም እናበልዑ ብዛዕባ ስርሖም ኩሉ ሚስጥር ይነጋገሩ። ኣብ ተመሳሳሊ ሰዓት ግን ሓለፍቲ እቶም ክልተ ቀተልቲ ዝተኸታተልዎም እዮም ዝመስሉ ንኽቐትልዎም ብዙሓት ሰባት ይልእኹ። ኮፍ ኢሎም እናተዛረቡ ካልኦት ቀተልቲ ምስ ኣጥቅዕዎም ብዛዕባ ቴክቲኮም ቁሩብተይ ምስ ተኻትዑ ናብ ቤስመንት ብሓደ ይኣትዩ። ቅድሚ ደቓይቕ ሓቢኦምዎም ዝነበሩ ሽጉጥን ዕጥቅን ተዳልዮም ነቶም ቀተልቲ እናተጸበይዎም እንከለዉ ስለ ዝፈርሕዎም ብሮባት ገይሮም ቦምቢ ናብቲ ውሽጢ ገዛ ይሰዱሎም። ጆን እታ ቦምቢ ናብ እግሩ ምስ መጸት ካብ ባዕሎም ንኸርሕቓ ብሓይሊ ይገትራ። መጠረሽኡ ግን ናብ ዝተኸዘነ ነዳዲ ስለ ዝነበረ ክትፍንጀር እንከላ እቲ ገዛ ሙሉእ ንሙሉእ ይቃጸል። ጆን እና ጄን እውን ኣብታ መጠረሻ ሰከንድ ካብቲ ገዛ ነጢሮም ወጺኦም የምልጡ። ካብቲ ሓደገኛ ቦምብ ምስ ተረፉ ናይ ጎረቤቶም መኪና ሰሪቖም ነቲ ናይ መጠረሻ ቀታሊ ምስ ቀተልዎ ካብቲ ዓዲ ንምምላጥ ጉዕዞ ይጅምሩ። ግን እቶም ሓለፍቶም ቀለልቲ ሰባት ኣይነበሩን፣ ብቐሊሉ ኣይተፋትሕዎምን። ሰለስተ ሓደገኛ ቀተልቲ ዝሓዛ መኻይን ገይሮም እውን ይስዕብዎም። ብንዴትን ብሕርቀትን እናተኮሰ ጆን ሓንቲ ካብተን መኻይን ምስ ፈንጀረ ንጄን ሓደ ግዜ ተመርዕዩ ምንባሩ ምስ ነገራ ብጣዕሚ ትናደድ። ካብ ሓደገኛ ቀተልቲ እናምለጡ እንከለዉ እውን ናይ ሕድሕዶም ሚስጥር ተነጋጊሮም ብዛዕባ ናይ ኣቃትላ ስትራቴጂኦም ክናቐፉ ይጅምሩ። ጆን ነተን ክልተ መኻይን ካብ ድሕሪቶም ንምውጋድ ብጣዕሚ ከም ዝችገርሎ ዝረኣየት ጄን እታ መኪና ሃንደበት ድሪፍት ገይራ ንድሕሪት ምስ ጠወየታ ንኽልቲኤን ተኩሳ ትፍንጅረን። ቀጺሎም እውን ንኤድ ኣብ ሓደ ሬስቶራንት ረኺቦም ብዛዕባ እቲ ገጢምዎም እኒ ነገራት ይነግርዎ። ዝኾኑ ሰባት ብተደጋጋሚ ከም ዝከታተልዎም ኣለዉ ንኤድ ምስ ነገርዎም እቶም ሓለፍትኹም ከቕትሉኹም እዮም ዝጽዕሩ ኣለዉ ኢሉ ንኽልቲኦም የጠንቅቖም። ርግጸኛ ኮይኑ እውን እንድሕር ደኣ ተፈላሊኹም ምንም ኣይክገብሩኹምን ብሓደ ስለ ዝረኣዩኹም እዮም ክቐትሉኹም ዝጽዕሩ ኣለዉ ኢሉ ንኽልቲኦም ይነግሮም። ኣብታ ሰዓት ንሳ ግን ንሕና ተፈላሊና ክንነብር ስለ ዘይንኽእል ነዞም ሓለፍትና ዘሐጉስ ነገር ናይ ግድን ክንገብር ኣለና ብምባል ነቲ ዓንትዎ ክቐትልዎ ተላኢኾም ነበሩ ቤንጃሚን ጠሊፎም ንኸምጽእዎ ይውስኑ። ግን እቲ ልእኽቶ ቀሊል ኣይነበረን። ምኽንያቱ ቤንጃሚን ኣብ ሓደ ሓያል እስሪ ቤት እዩ ተኣሲሩ እኒሀ። ጆን ናብኡ እንድሕር ደኣ ክበጽሕ ኮይኑ 312 ወታደራት ክገጥም እኒሀዎ። ጆን ግን በዝሒ እቶም ወታደራት ምስ ሰምዐ ደንጊጹ ምስ ጄን ተማኺርዎ ነበረ ፕላን ሓዲጉ ብናይ ባዕሉ መንገዲ ጥሒሱ ናብቲ ውሽጢ ቤት ማእሰርቲ ይኣቲ። ጄን ዋላ ብጣዕሚ እንተጨኒቓ ትጽናሕ፣ ጆን ነቲ ዝደለይዎ ሰብ ጠሊፉ ነቶም ጋርድታት ቀቲሉ ነቲ ቤት ማእሰርቲ ፈንጂርዎ ናብታ መኪና ስለ ዝመጸ ቁሩብተይ ትረጋጋዕ። ግን ሕጂ እውን ከምቲ ዝሓሰበቶ እቲ ኦፕሬሽን ዘይምኻዱ እናተናደደት እንቋዕ ጥራይ ንቤንጃሚን ኣምጸናዮ ኢላ እቶም ሓለፍቶም ንምንታይ ከም ዝደልይዎ ተዘይነጊርዎም ብደንቢ ከም ዘሳቕይዎ የፈራርሕዎ። ቤንጃሚን እውን ብጣዕሚ ስለ ዝፈርሖም እቲ ሓቂ ይዛረቦም። እቶም ክልተ ሓለፍቶም ብሓደ ከም ዝነብሩሉ ምስ ፈለጡ መዓልቲ ንባዕልቶም ንኸቃትልዎም ንዕኡ ስራሕ ከም ዝጀመርዎ ይፈልጡ። ክልቴኹም ከይተፋተኹም ከም ዝተመርዐኹም ስለ ዝፈልጡ እውን እዛ ነጥቢ እዚኣ መዋግኢትኩም ገይሮም ከጀምርዋ ሓሲቦም ኢሉ መሊኡ ይነግሮም። ጆን ንቤንጃሚን ምስ ፈተሾ ኣብ ቁልፉ መከታተሊ ማሽን ይረክብ። ጄን እውን እዚ ምስ ረኣየት ካብቲ ቦታ ንኸምልጡ ሓንቲ ደቂቃ ከም ዘለቶም ንጆን ትነግሮ። እቶም ወታደራት ናብቲ ውሽጢ ኣትዩ ኣለዉ። ጆን እና ጄን ካብቲ ገዛ ተሰዊሮም ይጸንሑ። ካብቲ ፎቕ ወጺኦም ኣብ ሓደ ቢንቶ ሃሪሶም እቶም ወታደራት ክሳብ ዝኸዱ ይጽበዩ። ጄን ኣብቲ ገምገም ባሕሪ ዝሓበአቶ ጃልባ ከም ዘለዋን ኣብኣ ተሳፊሮም ክጠፍኡ ከም ዝኽእሉን ትነግሮ። ጆን ግን ንህይወቶም ኣብቲ ቦታ ጸኒሖም ንኽልቲኦም ሓለፍቶም ተዋጊኦም ከጥፍእዎም ከም ዘለዉ ይነግራ። ከም ናይ መጠረሻ መከላኸሊት ነጥቦም ኣብ ሓደ ናይ ሱፍ ዕዳጋ ኣትዮም እውን ንነብሶም ብደንቢ ምስ ዓጠቑ ነቶም ሓለፍቶም ዝልእኽዎም ቀተልቲ ብትዕግስቲ ይጽበዩ። እቲ ኲናት ምስ ጀመረ እውን ጎኒ ንጎኒ ንፍቕሮም ተባሂሉ ዝኽፈል መስዋእቲ ክኸፍሉ ይዳለዩ። እቲ ኲናት ክውዳእ እንከሎ ዋላ ብዙሕ ይቑሰሉ፣ ነቶም ቀተልቶም ግን ሙሉእ ንሙሉእ ወዲኦምዎም። ድሕሪ ዝተወሰነ ኣዋርሕ ደጊሞም ነቲ ሓዳር መማኸሪኦም ረኺቦም ኩሉ ነገር ጽቡቕ ከም ዝኸደሎም ሎ ይነግርዎ። ሕዚ ኸ እንታይ ትሓስቡ ኣለኹም ኢሉ ሓቲትዎም፣ ገዛናን ሓዳርናን ክንሃንጽ ኢሎም እናመለሱሉ እዚ ፊልም ይውዳእ። እዛ ፊልም ከም ዝፈተኹም ኣይጠራጠርን። ተመሳሰልቲ ፊልምታት ንኽመጹኹምን ንኸየምልጡኹምን ግን ሳብስክራይብ ጌርኩም እታ ደወል ምልክት ጽቐጥዋ። ደጊምና ክሳብ ንራኸብ ሰናይ ጻንሒት።